ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና፣ ንኽትከታተሉና ድማ ንዕድም። ፕሬዚደንት ዶናልድ ትራምፕ እስራኤል ኣገደስቲ ነጥብታት ብምቕማጥ ኣብ ቃዛ ን60 መዓልታት ምቁራጽ ተኹሲ ክግበር ከም ተስማዕምዐት ገሊጹ። ትራምፕ ኣብቲ ንሱ ዝውንኖ ትሩዝ ዝተሰመየ ማሕበራዊ ሚድያ እቲ ኲናት ንምብቃዕ ምስ ኩሎም ኣካላት ክንሰርሕ ኢና ክብል ገሊጹ። ትራምፕ ኣስፊሑ ሰላም ንኽሰፍን ቀጠራውያንን ግብጻውያንን ነዚኦም እዮም ሰሪሖም። እቲ ናይ መወዳእታ እማመ ሓማስ ክሰማምዕሉ ተስፋ ንገብር፣ ክቕበልዎ ኣለዎም፣ ምኽንያቱ ድማ ንሃገራት ካብ ዘለወን ንሓሸ ዘይኮነስ እናኸፍአ እዩ ዝኸይድ ዘሎ ብምባል ጽሒፉ። ዕጡቓት ሓማስ ብ7 ጥቅምቲ 2023 ኣብ ልዕሊ እስራኤል ሃንደበታዊ መጥቃዕቲ ብምፍጻም ኣስታት 1200 ሰባት ተቐቲሎም፣ 251 ብጅሆ ሒዞም ምስ ከዱ እያ እስራኤል ኣብ ልዕሊ ሓማስ መጥቃዕቲ ከተካይድ ጀሚራ። እስካብ ሕጂ ከዓ 65,647 ሰባት ኣብ ቃዛ ከም ዝተቐተሉ ብሓማስ ዝመሓደር ሚኒስተር ጥዕና ይሕብር። ነዚ ሕጂ ትራምፕ እስራኤል ተቐቢለዮ ኢላ ዝብሎ ዘሎ እማመ ምቁራጽ ተኹሲ ዕጡቓት ሓማስ ተቐቢሎሞ ድዮም ኣይተቐበልዎን ግን ኣየነጸረን። ፕሬዚደንት ዶናልድ ትራምፕን ቀዳማይ ሚኒስተር ቤንያሚን ኔታንያሁን ንዝመጽእ ሰሙን ብኣካል ክራኸቡ መደብ ተታሒዙ ኣሎ። ትራምፕ ኣብ ጽሑፉ ናታንያሁ ኣብ ቃዛ ዝካየድ ዘሎ ኲናት ክውዳእ ከም ዝደሊ እዩ እምነተይ ኢሉ። ብሰሉስ ሚኒስተር ስትራቴጂካዊ ጉዳያት እስራኤል ሮሪ ፈመር ምስ ፍሉይ ልኡኽ ኣሜሪካ ኣብ ማእከላይ ምብራቕ ስቲቭ ዊትኮፍ፣ ጸሓፊ ጉዳያት ኣሜሪካ ማርኮ ሩቢዮን ምክትል ፕሬዚደንት ኣሜሪካን ኣብ ዋሽንግተን ክራኸቡ መደብ ተታሒዙ ነይሩ። ኣምባሳደር እስራኤል ኣብ ሕቡራት ሃገራት ምስ ቢቢሲ ኣብ ዝገበሮ ቃለ መሕተት እስራኤል ምቁራጽ ተኹሲ ክግበር እዚኣ ትደሊ፣ እንተኾነ ሓማስ ከም ዘይሰምዕዎ ዘለዉ ገሊጹ። ብኻሊእ ዜናና ድማ ጀነራል ሓምዳን ዳጋሎ ተኹሲ ደው ምባል ኣይቅበልን እየ ክብል ገሊጹ። ኣዛዚ ሓይሊ ንቕልጡፍ ደገፍ ሱዳን ወይ ከዓ RSF ጀነራል ሓምዳን ዳጋሎ ሕሚቲ ንሓደ ሰሙን ዝጸንሕ ንሰብኣዊ ሓገዝ ተባሂሉ ተኹሲ ምቁራጽ ጻውዒት ከም ዘይቕበሎ ኣፍሊጡ። ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉተሬዝ ኣብ ከባቢ ኣልፋሽር ንሓደ ሰሙን ዝጸንሕ ተኹሲ ደው ምባል ጸዊዑ። ጀነራል ኣልቡርሃን ድማ ነዚ ጻውዒት ዝተቐበሎ ኮይኑ፣ ብዛዕባ እዚ ዝተሓተተ ሓደ ላዕለዋይ ኣባል ሓይሊ ቅልጡፍ ምላሽ ብዛዕባ እዚ ጉዳይ ኣይተራኸብናን፣ ተኹሲ ደው ምባል ኣይንቕበሎን ኢና። ኣልቡርሃን ነቲ ጻውዒት ተኹሲ ምቁራጽ ዝተቐበሎ ኣብ ልዕሊ ሰራዊት ነውርዶ ዘለና ከቢድ ጸቕጢ እዩ ክብል ሱዳን ታይምስ ሓቢሩ። እዚ ነዚ ሸፊንካ ደፊንካ ንሕና ኢና ተበዲልና እናበልካ እናእወኻ ኣይኮንካን ትኸድ። እቲ ናይ ሻው ጥቕዓት ንሱ እውን ኣጥቂዑ እዩ፣ ንሕና እውን ኣጥቂዕና ኢና። ኣብ ኲናት ስለ ዝኾነ። እታ ኣነ ሓንቲ ዘይቅበላ ግን ድሕሪ እቲ ኲናት ዝነበረ 20 ዓመት ኤርትራውያን የሕዋተይ እዮም ድሕር ትብሎም ኮይንካ፣ ገራውተይ እዮም ድሕር ትብል ኮይንካ፣ ካብ ዓለም ገሊልካ፣ ተፈጥራዊ ሃፍቶም ወደባቶም ከይጥቀሙ ጌርካ፣ ኢኮኖሚ ናይ ኤርትራ የዕኒኻ፣ ዜጋታት ኤርትራ ተስፋ ክቆርጹ ጌርካ፣ ኤርትራ ኣብ ሓንቲ ኾርሚኻ ከፍ ኣቢልካ፣ ህዝቢ ኤርትራ ናብ ድኽነት ናብ ድሕረት ክወድቕ ጌርካ፣ ንሱ እዩ ብእስ ካብቲ ኲናት። ፖሊሲ ናይቲ ስርዓት ኣይኮነን እዚ? ማለት ፖሊሲ ናይቲ ስርዓት ልዕሊ 1000 ኪሎ ሜትር ወደብ ዘለዋ ኣብ ምብራቕ ኣፍሪቃ ወሳኒ ዝበሃል ስትራቴጂ ዝሓዘት ሃገር ከመይ ጌራ? ኣይኮነን። ናትና ንግበር። ፖሊሲታት ናይ ኤርትራ ንኤርትራ የልምዑ ድዮም ኣየልምዑ ድማ ናይ መንግስቲ ኤርትራ ጉዳይ እዩ፣ ናይ ዜጋታት ኤርትራ እዩ ይብለካ ኣለኹ። ንሕና ዘብጻሕናዮ ጥቕዓት እየ ዝብለካ ኣለኹ። ብነፋሪት ኣብ ምክልኻል ኣብ ግብረ መልሲ ዝተመስረተ ፖሊሲ ኢልና ሓንፂፅና እኮ ኣስመራ ጥዑ ዝበሃል ዶ ኣይደብደብናዮም ንሕናስ? ንሕና እኮ ኣብ ልዕሊ ኤርትራ ፀገም ኣብፂሕና ኢና ይብለካ ኣለኹ። ካልኣይ ብወገን ኤርትራውያን ኣብ ኢትዮጵያ ዝነበሩ ሰጒግና ክንሰጎም ከለና ንሶም እውን ክሰጉዎም እንተለዉ፣ ካልኣይ ን20 ዓመት ዝቐጸለ ማዕቀብ ክርደና ናይ ኤርትራውያን ካብቲ ኲናት ንላዕሊ እኮ ንሱ እኮ እዩ ኣውሪስዎም ንኤርትራውያን። ባይ ዘ ወይ እኮ ስማዕ ነገረካ፣ ንሕና ጀኖሳይድ ጀኖሳይድ ንብል ኣለና ወዶ ናትና ጀኖሳይድ እታ ብሕጫፍ ኣፈጻጽማ እያ። ሰብ እናኣከብካ ምጭፍጫፍ እዩ፣ ንብረት ምዕናው እዩ። ብኻሊእ ዜናና ድማ ማዕበል ዘመቻ ብዝብል ኣብ ክልል ኣምሓራ ዘእተዎም ብዓሰርተታት ኣሽሓት ዝቑጸሩ ናይ ስርዓት ብልጽግና ሰራዊት ኣብ ውሽጢ ሓሙሽተ መዓልታት ምሉእ ብምሉእ እናረገፉ ይርከቡ። ትማሊ ካብ ክልል ኣምሓራ ፋኖ ዝዘርግሖ ቪድዮ ንብዙሓት ሰባት ዘሰንበደ ኮይኑ፣ ሰራዊት ፌደራል ናይ መንግስቲ ኢትዮጵያ ፋኖ ብፈኮስቲ ብረታት ጥራሕ ብኸምዚ ዓይነት መንገዲ ክቐትሎምን ክማርኾምን ቀንዩ ኣሎ። ከምቲ ኣብቲ ቪድዮ ንሪኦ ዘለና ፋኖ ንሰራዊት ኢትዮጵያ ብጅምላ እናማረኾም ይርከብ። ኣብተን ዝሓለፋ 45 መዓልታት ጥራሕ ፋኖ ልዕሊ 3500 ሰራዊት ፌደራል መንግስቲ ኢትዮጵያ ኣብ ትሕቲ ቀይዲ ኣእትይዎም ዝርከብ ዘሎ ኮይኑ፣ ፋኖ ነዞም ሰባት እዚኦም ዝኸውን ቀለብን ሎጂስቲክን ስለ ዘይብሉ፣ ቀይሕ መስቀል ብቕልጡፍን ህጹጽን ነዞም ምሩኻት ክቕበልዎ ትማሊ ጻውዒት ኣቕሪቡ ኣሎ። ብኻሊእ ዜናና ድማ ኩነታት ትግራይ ኣብ ጫፍ ገደል በፂሑ ዘሎ ኮይኑ ብዞባ ደቡብ ትግራይ ድማ እቲ ዘፍርሕን ስግኣት ፈጢሩ ዝነበረ ምንቋር ተጋሩ እውን ብዕሊ ከም ዝተጀመረ እዩ እናተገለፀ ዝርከብ። ብፍላይ ኣብ ክልል ዓፋር ኣንጻር መሪሕነት ትግራይ ናብ ብረታዊ ቃልሲ ንምእታው ዝወሰነ ሓራ መሬት ብዝብል ዝተወደበ ሓይሊ ትማሊ ናብ ደቡብ ትግራይ ከም ዝኣተወ ዝፍለጥ ኮይኑ ኣብ ወጀራት ኣብ ዝርከቡ ከባብታት እውን ወታደራት ዝተራገፉ ኮይኖም እዚ ኩነታት ድማ ንብዙሓት ዘሻቐለን እቲ ኩናት ድማ ኩናት ሕድሕድ እዩ ክኸውን ዝብል ስግኣታት እውን ይግለጽ ኣሎ። ድሕሪ ዝተወሰነ ሰዓታት እውን ምስ ኣሃዱታት ምክልኻል ክልል ትግራይ ወይ ድማ TDF ብድሽቃ ዝተሓገዘ ናይ ተኹሲ ልውውጥ ከም ዝተኻየደን ሎሚ እውን ኣብ ኣላማጣን ካልኦት ከባብታትን ተኹሲ ምልውዋጥ ከም ዘሎ ንምፍላጥ ተኻኢሉ። ኣብ ኣዲስ ኣበባ መንነት መሰረት ዝገበረ ማእሰርቲ ይፍጸም ከም ዘሎ ካብ ቀይዲ ዝተፈትሑ ስድራ እሱራት ገሊጾም። ሰባት ናብ ቤት ፍርዲ ከይቀረቡ ንመዓልታት ይእሰሩ ከም ዘለዉ እውን ሓቢሮም። ቀዳምነት ሰብኣዊ መሰላት ዝተባህለ ጉጅለ ተጣባቂ መሰላት ብወገኑ ኣብ ኣዲስ ኣበባ ብውሕዱ ሽዱሽተ ክፍለ ከተማታት ተወለድቲ ትግራይ ብዘይ ፍቓዶም ተኣሲሮም ከም ዘለዉ እውን ኣፍሊጡ። ካብ ተወለድቲ ትግራይ ብተወሳኺ ኤርትራውያን እውን ግዳይ ማእሰርቲ ይኾኑ ከም ዘለዉ ይግለጽ ኣሎ። ብፍላይ ኣብ መንጎ ኢትዮጵያን ኤርትራን ወጥሪ እናኸረረ ኣብ ዝኸደሉ ዘሎ እዋን ኣብ ልዕሊ ኤርትራውያን ስደተኛታት ዝፍጸም ማእሰርቲ እናወሰኸ ከም ዝመጸ ጸብጻባት ይሕብሩ። ቢቢሲ ዘዘራረቦም ዝተፈትሑ ነበርቲ ሓደ ኣባል ስድራ ተኣሲሩ ዝነበረ ከምኡ እውን ቀዳምነት ንሰብኣዊ መሰላት እቲ ማእሰርቲ ኣብ ዝሓለፈ ክልተ ሰሙናት ዝጀመረ ምዃኑ እዮም ዝገልጹ። እቲ ማእሰርቲ ካብ ዝጅምር ክልተ ሰሙን ገይረ ኣሎ፣ ብጅምላ ግፋ ካብ ዝጅምር ግን 10 መዓልቲ ይገብር ክብል ምክትል ዳይሬክተር ቀዳምነት ንሰብኣዊ መሰላት ኣቶ መብርህ ብርሃነ እቲ ትካል ብዘካየዶ ምክትታል ዝረኸቦ ሓበሬታ ብምጥቃስ ገሊጹ። እቲ ጉጅለ ተጣበቕቲ ሰብኣዊ መሰላት ነዚ ማእሰርቲ ብዝምልከት ሰኑይ 23 ሰነ 2017 ብኣቆጻጽራ ግእዝ ዘውጽኦ ሓጺር ጸብጻብ ካብ ትግራይ ዝመጹ ናብ ኣዲስ ኣበባ ዝነብሩ ተጋሩን ብስሞምን ብላህጅኦምን ብቋንቋኦም ይልለዩ ከም ዘለዉ ካብ ዝተኣሰሩን ዝተፈትሑን መሰኻኽር ኣረጋጊጽና ኢና ይብል። እቲ ትካል ኣብ ክፍለ ከተማታት የካ፣ ለሚ ኩራን ቦሌን፣ ልደታን ኣዲስ ከተማን፣ ንፋስ ስልክን ላፍቶን ክትትል ብምክያድ ነቲ ጸብጻብ ከም ዘዳለዉ ምክትል ዳይሬክተር መብርሂ ገሊጹ። መራሒ ኣፍሪቃዊት ሃገር ላይበርያ ነበር ድሕሪ 45 ዓመት ወግዓዊ ስነ ስርዓት ቀብሪ ተገይሩሉ። ፕሬዚደንት ዊልያም ተርፐርት ኣብ 1980 ኣብ ዝተኻየደሉ ወታደራዊ ዕልዋ እዩ ተቐቲሉ። ኣባላት ካቢኔ ዝነበሩ 13 ሚኒስተራት እውን ዕርቃኖም ወፂኦም ምስ ተኣሰሩ ብጅምላ ከም ዝተቐተሉ ይንገር። ንኹሎም ወግዓዊ መንግስታዊ ስነ ስርዓት ቀብሪ ተገይሩሎም ኣሎ። ኣብቲ ደማዊ ዕልዋ ስልጣን ጨበጠ ወታደራዊ መራሒ ሳሙኤል ዶው 1990 ብተመሳሳሊ ኣሰቃቂ ኩነታት ብዕጡቓት ተቃወምቲ ከም ዝተቐተለ ይፍለጥ። ብኻሊእ ዜናና ድማ ኣብ ናይጀርያ ግዳያት ዘይሕጋዊ ምስግጋር ዝኾኑ ኣስታት 50 ጋናውያን ብድጋፍ ሓይልታት ጸጥታ ከም ዝደሓኑ ተፈሊጡ። ፖሊስ ጋና ከም ዝበሎ ድማ እቶም ኣስታት 76 ኣናእሽቱ መናእሰያት ምስ ናይ ወጻኢ ጋንታታት ዕድላት ኩዕሶ እግርን ከም ዝረኸቡ ተታሊሎም እዮም ናብ ናይጀርያ ተወሲዶም ክብል ገሊጹ። ኣብቲ ቦታ ምስ በጽሑ ግን ነፍሲ ወከፍ ካብ ስድራ ቤቶም 1000 ዶላር ከምጽኡ ከም ተነገሮም እዮም ዝገልጹ። ምስቲ ጉዳይ ዝተተሓሓዘ ሸውዓተ ሰባት ኣብ ቀይዲ ኣትዮም ኣለዉ። ብኻሊእ ዜናና ድማ ዩክሬን ኣብ ሩስያ ብዝፈጸመቶ መጥቃዕቲ ሰብ ኣልቦ ነፈርቲ ብውሕዱ ሰለስተ ሰባት ተቐቲሎም። እቲ ካብ ደቡብ ልዕሊ 1000 ኪሎ ሜትር ርሒቓ ኣብ ትርከብ ማእኸላይ ሩስያ ዝተኻየደ መጥቃዕቲ ድሮን ንሓደ ሚሳኤል ዘፍሪ ትካል ዕላማ ከም ዝገበረ ጸብጻባት ሓቢሮም። ኣመሓዳሪ ዞባ ኢርማርታ ብዛዕባ እቲ መጥቃዕቲ ንፕሬዚደንት ቭላድሚር ፑቲን መብርሂ ከም ዝሃቦ ገሊጹ ኣሎ። ብኻሊእ ዜናና ድማ ኣሜሪካ ኣብ ልዕሊ ኩባ ዝነበራ ፖሊሲ መሊሳ ተኽርሮ ኣላ። ፕሬዚደንት ዶናልድ ትራምፕ ዝፈረሞ ሓድሽ መዘኻኸር ነቲ ብምምሕዳር ፕሬዚደንት ጆ ባይደን ዝተገበረ ምፍኳስ እገዳታት ንምቕልባስ ዝዓለመ እዩ። ሚኒስተር ጉዳያት ወጻኢ ኩባ እቲ ስጉምቲ ንህዝቢ እታ ሃገር ዘቖጥዕ እዩ ክብል ነቒፍዎ። ሕቡራት ሃገራት ዝርከቦም ዓለም ለኻውያን ወገናት ኣሜሪካ ነቲ ኣብ ልዕሊ ደሴታዊት ደሴት ዝነበረቶ ንልዕሊ ፍርቂ ክፍለ ዘመን ዝቐጸለ ዕጽዋ ክተልዕሎ ይጽውዑ ምህላዎም ይፍለጥ። ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ ሰላምና ትመነና። በብዘለኹሞ ሰላም ንዓኹም ይኹን። ሰላም።